سلام فنوير تي في بمكتال تركبوا كبراتن كبران كم يتولوا لما سولو ساعة تحرر لكايت فرق معالت فرنسا للو زيناتات وشت نوزعن انه زينا زقرب لكم لو عم تخلي كم تلمود بأرستا زينا كفله بهلاوي فيستيفال كوندرا عاب معقب بهلاوي ورشاتات عابي تراكم زلو تقليتو بجنفر تمرتي زوادو بستودبه نعبي تمرتي زحق السلطنة عب كتما دق محارة تواهيبو عب زوبا عن سبا عب مكتا أجابانات زمسكن قسقاس مزقف كمزلو تقليتو أمريكان دو كوريان بغطاوي تخصيص تسني حبراوي وتهدراوي لمدد حيل عيار المدرن ككايدا جميرا بريزنت إيران مسعود بذشكيان أمريكا عاد على هجرو كبيت تعطي كتقبر تفتن كنزله وغيسو هندي متن التفريون بملكع سدد نابكالوت هجرات التلخون عطوار نمعباي مدد كمزلوه أفريقيا نابي زرزراتو كنسجل عمت متى عب بهيرة كنا مازد زنبل بهلاوي فيستيفال كوندرا عب معقا بهلاوي ورشاتات عبي تراكم زلوه تقليتو وكرينا يوناس تخلن زل أخوت أبزاب كرمسكال جرس كهير كأربوي بهيرة كناما عمتاوي أم محدار كباب تاودا زنبل بهلاو فستيفال كوندرا أم عقاب بهلاو ورشاتاتن مدل دال سنيتن مكبارن عبي تراكم زلوه أم زازمن ايتي كاب شوعتك سابت شعات لكاتي تستخايد زنبل تقاليسهم أم حدارت من محدار كبابي محمد عاجباب زهاب مجلسي نويح عمتاز زغصرة زنبل كوندرا نخلهم فطرات وقت السلام تعنان بركوت مرتن كقبر لهم سناي من يسقلسلو برسات أقراب الإنسان زقدامن نمكتا معقب زو السنلو كمون مسكبرتات حبرات سب زي كودو تقبرات زغلكل بينات سحلفلو مجلس السناي عد المخانو أرديوم أبو منبر ياتاو بهلي أبنو الزوبا قوني أتو عبد الوهاب سليمان بوغنو عمت مسأي كم مسقاقر عمت زقصر كوندرا كاب عصرت حمشتك ساب عصر شو من تعمت زعد ميام كوتاتات ساتفلو مجلس بصحناون كم زخون بمتكاس نايمر عقو صراتاتن كالوت وقعتاتن دحرت السنبل كم زكايدو أبريهو أبتون الصوبة زي تبربر هبتان بهالتاتن وقعتاتن كم زل زحبره أكاير سرح حوس كتما قونيا أتوي مانا محارب وغنو مسكولن مشارق تأكلات تواهيدكا قبو مصنعتن سندان بمكياد نمعك أبون نابولدتاتن متحلافون كله أكال حبرة السب إجامو كبر كتما حسينو وانا دايركتر كفلي محبرة وأقلقلوت آتو فرانكو كوبابا بوغيدو سنبل كوندرا مسمتاو حدش عمت بحدش منفسن رأنز سنبل حد كاب عبيت ياتاو بعلات بهير كنامان كم زخون بمتكاس نتران أبركتون عبيت عدن أن بابرتن مقويسو نبرتي أما وداتا كالسالنة كوندرا كوحاس بعتب كسرح تلابيوم من محدار كبابي تاودا حانتي كاب عسرت غلت محدارات كباب نوزوبا قونيو خوينا كاب بارونتو نشانخ معراب عسرت حمشتا كيلومتر كاب حوس كتما قونيا دما نشانخ دوباوي مبراق عسرت حمشتا كيلومتر رحقة تركب بجنفرت مرتي زوادو بستودبه ترى ممهران أب مرغ ستافنت تمهارو بحافشان يدك آنسيو دما بفلاين معزاز على مسلطنة بشمونتن تشعاتن لكاتي تاب كتمادك أمحارة وحيبو عبز السلطنة عب نوزواتات سنعافة عد غيح تقرونا معينن دك أمحارن كعبز ركبة تراسان كتناوي تتمرتي استوازو 8 ممهران دايركترات حلفتي جنافر تمرتن سوبرفايزراتن تساتفهم
ኣብ ጨንፈር ትምህርቲ ዝወርብ ሓላፊ ኣሃዱ መጽናዕቲ ስልጠናን ውጥንን መምህር ወልደ ጊዮርጊስ ሞጎስ ሰልጠንቲ ብዘቐሰምዎ ስልጠና ለውጢ ንምምጻእ ተጊሆም ክሰርሑ ተላብዩ ንሱ ኣስዒቦ ተሳታፍነት ተማሃሮ ኣብ ማእዲ ትምህርቲ ንምዕባይ ኣብዚ ዓመት ትምህርቲ ኣብ ነፍሲ ወከፍ ንዑስ ዞባ ምስ ዓበይቲ ዓዲ ኣብ ማሕደርቲ ከባቢ መራሕቲ ሃይማኖትን ካልኦት ጸለውቲ ኣካላትን ዘተ ክግበር ምዃኑ ሓቢሩ ኣብ መዛዘሚ ናይቲ ስልጠና ሓላፊ ጨንፈር ትምህርቲ ዝወርብ መምህር ሃብተ ዝጊ ኪዳነ እቲ ጉዳይ ንሓደ ኣካል ጥራይ ዝግደፍ ስለዘይኮነ ኩሎም ዝምልከቶም ኣካላት ብውህደት ክሰርሕሉ ኣዘኻኺሩ ኣብ ዞባ ዓንሰባ ቀጻሊ ብዝካየድ ጎስጓሳትን ኣሰምሮታትን ኣብ ምግታእ ገበናትን በደላትን ዝምስገን ገስጋስ ይምዝገብ ከም ዘሎ ተገሊጹ ወኪልና ሰመረ እዮም ንዘዳለው ጸብጻብ ፍርቱና ዓንዶም ከተቕርበያ ንቕሓት ሕብረተሰብ ንምብራኽ ዝካየድ ጎስጓሳት ኣብ ምግታእ ገበናትን በደላትን እወታዊ ኣበርክቶ ይገብር ከም ዘሎ ኣዛዚ ፖሊስ ዞባ ዓንሰባ ብ8-9 ለካቲት ንተምሃሮ ቤት ትምህርቲ ሕርሻን ቴክኒክን ሓጋዝን ነበርቲ ዒላ በርዕድን ኣብ ዝገበሩ ኣስተምህሮ ገሊጹ ኮሎኔል ልብሱ ተስፋ ሚካኤል ኣብ ዝሃቦ መግለጺ መንእስያትን ተምሃሮን ብሩህ መጻኢኦም ንምውሓስ ንነፍሶም ካብ ገበናት ርሒቆም ንካልኦት ኣብ ምዕላይን ድሕነትን ሰላምን ከባቢኦም ኣብ ምውሓስን ኣበርክቶኦም ክዕዝዙ ተላብዩ ን2024 ምስ 2023 ብምንጽጻር ንትራፊካዊ ሓደጋታትን ንሱ ዘወርዱ ሃስያን ተራን ኣበርክቶን መንእስያት ኣብ ህጸት ሃገር ከምኡውን ኣብ ካልእ ዛዕባታት ዘተኮረ ሰፊሕ መግለጺ ዝሃበ ኮሎኔል ልብሱ ተራ ህዝቢ ብሓፈሻ ናይ መንእስያት ድማ ብቆንዱ ወሳኒ ከም ዝኾነ ኣፍሊጡ ሓላፊ መርመራ ገበን ሜጀር ተስፉ ተስፋሁነይ ብወገኑ ኣብ 2024 ብደረጃ ዞባ ብዘጋጠመ 298 ሓደጋታት ተሽከርከርቲ ህይወት 11 ዜጋታት ክሓልፍ ከሎ 63 ከቢድ 149 ድማ ፎኪስ ኣካላዊ ጉድኣት ከም ዝወረዶም ከምኡውን ልዕሊ 5 ሚልዮን ናቕፋ ዝግመት ዕንወት ኣብ ንብረት ከም ዘጋጠመ ኣነጺሩ ሜጀር ተስፋ ኣስዒቡ ኣብ ጥሕሰት ሕጊ ተራፊክ ናይ 4.2 ሚእታዊት ወሰኽ ክምዝገብ ከሎ መጠን ሓደጋ ተሽከርከርቲ ድማ ብ9.7 ሚእታዊት ከም ዝጎደለ ኣብሪሆም ተሳተፍቲ ብወገኖም ንኣገዳስነት ናይቲ ትምህርታዊ ኣስተምህሮታት ብምጥቃስ ተሳትፎኦምን ኣበርክቶኦምን ከም ዘዕዝዙ ቃልኣትዮም መደብ ውህለላን ንኡስ ልቓሕን መውል ጨንፈር ዞባ ማእከል ኣብ 2024 ዘተባብዕ ስራሕ ከም ዝዓመመ ብ10 ለካቲት ኣብ ዘካየዶ ገምጋም ገሊጹ ኣብቲ ኣብ ማሕደርቲ ንኡስ ዞባታት ሓለፍቲ ጨናፍርን ወከልቲ መውል ኣብ ንኡስ ዞባታትን ዝተረኸቡሉ ገምጋም ሓላፍቲ ጨንፈር ኣቶ ሳምሶም ዮሃንስ ኣብ ዘቐረቦ ጸብጻብ ናብ ዓማዊል ተዘርግሐ ልቓሕ ንምእካብ ብዝተኻየደ ጻዕሪ እቲ መጠን ብ30 ሚእታዊት ከም ዝዓበየ 52.9 ሚልዮን ናቕፋ ዝነበረ ዝርግሐ ልቓሕ ድማ ናብ 62.6 ሚልዮን ናቕፋ ክብ ከም ዝበለ ኣብሪሆም ብዘይካዚ ቁጥሪ ተለቃሕቲ ምስ ዝሓለፈ ዓመት ብጣጸር እንከሎ ብ11.2 ሚእታዊት መጠን መምላስ ልቓሕ ድማ ብ16 ሚእታዊት ከም ዝዓበየ ዝሓበረ ኣቶ ሳምሶም 53.7 ሚእታዊት ካብ ተጠቀምቲ ደቂ ኣንስትዮ ምዃነን ኣብሪሆም ግዚያዊ ኣካይዲ ስራሕ ማእከላይ ቤት ጽሕፈት መውል ኣቶ ታፍላ ኣስመሮም ድማ ምስ ምሕደራት ንኡስ ዞባታት ብምውሃድ ዝተኻየደ ዕዮ ኣተባባዒ ውጽኢት ከም እተረኸቦ ብምጥቃስ ናይ ጉጅለ ልቓሕ ንምዕባይ ክስራሕ ኣዘኻኺሩ ኣብ መወዳእታ ኣፍልጦ ህዝብን ሰራሕተኛታትን ኣብ ኣገባባት ልቓሕ ንምዕባይ ኣብ ኩለን ጨናፍር ጎስጓስ ምክያድ ከምኡውን መጠን ምዝርጋሕን ምእካብን ልቓሕ ብመንጽር ብትሕ ስድራ ቤታት ነቱ ክብጻሕ ዝሕለን ደረጃ ንምብጻሕ ምስራሕ ካብ ቀንዲ መደባት 2025 ምዃኖም ኣነጺሩ ጨንፈር መውል ዞባ ማእከል ኣብ 6 ጨናፍርን 66 ዓዳዊ ባንክታትን ዝጥርነፉ ልዕሊ 10,000 ዓማዊል ኣለውዎ ማእከላይን ካልኣይን ደረጃ ቤተ ትምህርቲ ተሰነይ ኣብ ሃገራዊ መርመራታት ልዑል ነጥቢ ዘምጽኡ ተማሃሮን ሸሊመን ወኪልና ኣዱንያ ገብረ ማርያም ንዘዳለው ጸብጻብ ፊልሞን ዞሚ ካርቦይ ኣብ ከተማ ተሰነይ ዝርከባ ናይ ማእከላይን ካልኣይን ደረጃ ኣብያተ ትምህርቲ ሳግምን ኣዱሊስን ኣብ ዓመት ትምህርቲ 2023-2024 ኣብ ሃገራዊ መርመራታት 8 ክፍልን 12 ክፍልን ልዑል ነጥቢ ዘምጽኡ ተማሃሮን ሸሊመን ب7 ለካቲት ኣብ ዝተኻየደ ስነ ስርዓት ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ሳግም መምህር ተኪእ መድሃን የብዘስምዖ ቃል
ኣብ ሃገራዊ መርመራ 12 ክፍሊ ካብ 3-4 ምሉእ ነጥቢ ዘምጽኡ 16 ተማሃሮ ከምኡውን ኣብ ሃገራዊ መርመራ ሻምናይ ክፍሊ ካብ 80 ንላዕሊ ዘምጽኡ 33 ተማሃሮ ከም ተሸለሙ ሓቢሮም። እዘን ኣብያተ ትምህርቲ ኣብ መበል 36 ዙርያ ሃገራዊ ኣገልግሎት ካብ ዘሳተፉኦም 239 ተማሃሮ 48 ናይ ዲግሪ 37 ድማ ናይ ዲፕሎማ ነጥቢ ከም ዘምጽኡ ኣብ ሃገራዊ መርመራ ሻምናይ ክፍሊ እውን ካብ 1380 እቶም 352 ከም ዝሓለፉ ብተወሳኺ ገሊጾም። ኣብ ዝሓለፈ 12 ዓመታት ኣብ ሃገራዊ መልክዕ መርመራ ካልኣይ ደረጃ ካብ ዝተሳተፉ 1989 ተማሃሮ ዘን ኣብያተ ትምህርቲ ልዕሊ 37 ሚእታዊት ከም ዝሓለፉ ተሳታፍነትን ተወዳዳርነትን ደቂ ኣንስትዮ ድማ ጽቡቕ ዕብየት የመዝግብ ምህላው ክፍለጥ ተኻኢሉ ኣሎ። ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ኣዱሊስ መምህር ሄኖክ ጎይቶኦም ብግድኡ ዕላማ ናይቲ ናይ ምሽላም መደብ ኣብ ዝቕጽል ጉዕዞ ትምህርቶም እወታዊ ጽልዋ ንምፍጣርን ዝስዕቡ ንምትብባዕን ከም ዝኾነ ገሊጾም። ሓላፊ ቤት ጽሕፈት ትምህርቲ ኣምንኡ ዞባ ተሰነይ ኣቶ ሱራፊኤል ክፍለ ገርግሽ ብወገኑ ንኣገዳስነት ናይዚ ውሽጣዊ ዓቕሚ ኣብያተ ትምህርቲ ዝተበገሰ ናይ ምሽላም መደብ ብምጥቃስ ፍረ ድምር ጻዕሪ መምሃራን ወለድን ተምሃሮን ስለ ዝኾነ ብዝለዓለ ክድፍኣሉ ኣተሓሳሲቦም። ኣማሕዳር ንኡ ዞባ ተሰነይ ኣቶ ስዩም ገብረ የሱስ ብግድኡ ውፅኢት ተምሃሮ ኣብ ሃገራዊ መርመራ ብሓፈሻ ዝምስገን እኳ እንተኾነ ካብ ዘለዎ ንኽዓቢ ተራ ሕብረተሰብ ክዓዝዝ ፀዊዑ ተሸለምቲ ድማ መሰረት ዓወቶም ድሌትን ጻዕርን ምዃኑ ብምግላጽ ብወለዶምን መምሃራኖምን ንዝተገብረሎም ደገፍ ሞጊሶም። ክብራትን ክባንን ቀጥሉ ዝቐርብ ዜና ወጻኢ ምክትታልኩም ደቂመ ብኸብሪ ዕድም ኣብ ዜና ወጻኢ ክንሰግር ኣሜሪካን ደቡብ ኮርያን ትማሊ 10 ለካቲት ብቐጥታዊ ተኹሲ ዝተሰነየ ሓበራዊ ወታደራዊ ልምምድ ሓይሊ ኣየርን ምድርን ከካይዳ ጀሚረን። እዚ ልምምድ እዚ ምስ ሰሜን ኮርያ ኣብ ዘደወ ካብ ወታደራዊ ህላወ ናጻ ኣብ ዝኾነ ዞባዩ ዝካየድ ዘሎ። ኣብዚ ኣካል ናይተን ሰራዊተን ክልቲኤን ሃገራት ብ4 ለካቲት ዝጀመረውን ን3 ሰሙን ዝቐጽልን ወታደራዊ ልምምድ ምዃኑ ዝተገልጸ ልምምድ ኣስታት 2000 ሰራዊትን ልዕሊ 150 ዘመናዊ ወታደራዊ ኣጽዋርን ዘሳተፈ ከም ዝኾነ ተሓቢሩ። ሚኒስትሪ ምክልኻል ደቡብ ኮርያ ኣብ ዘውፅኦ መግለጺ እቲ ልምምድ ኣብ ሞንጎ ሰራዊት ደቡብ ኮርያን ኣሜሪካን ሓበራዊ ስርሒታት ናይ ምክያድ ዓቕሚ ንምሕያል ዝዓለመ ከም ዝኾነ ገሊጹ። እዚ ከምዚ ኢሉ እንከሎ ኣሜሪካ ኒውክሌራዊ ሰብማሪን ናብ ደቡብ ኮርያ ምልኣኻ ፀጥታዊ ስጋት ዝፈጥር ከም ዝኾነ ሰሜን ኮርያ ሎሚ 11 ለካቲት ኣብ ዘውፅኣቶ መግለጺ ብምኽሳስ ሰራዊታ ኣድላይ ስጉምቲ ንምውሳድ ድሉ ከም ዘሎ ሓቢራ። ኣሜሪካ ተካይዶ ዘላ ተኸታታይ ወታደራዊ ንጥፈታት ንቅልውላው ሓውስ ደሴት ኮርያ ናብ ቅሉዕ ግጭት ዝወስድ ምዃኑ ኣፈኛ ሚኒስትሪ ምክልኻል ሰሜን ኮርያ ኣጠንቂቑ። ሰሜን ኮርያን ወታደራዊ ህላወ ኣሜሪካ ኣብ ሓውስ ደሴት ኮርያ ከምኡውን ሰራዊት ኣሜሪካን ደቡብ ኮርያን ዘካይድዎ ሓበራዊ ወታደራዊ ልምምድ ብተደጋጋሚ ክትቃወሞ ከም ዝጸንሐት ጸብጻባት ይሕብሩ። ፕሬዚደንት ኢራን መስዑድ ፔዜሽኪያን ኣሜሪካ ኣብ ልዕሊ ሃገሩ ከቢድ ጸቕጢ ክትገብር ትፍትን ከም ዘላ ወቒሱ። እቲ ፕሬዚደንት ነዚ ዝገለጸ ብምኽንያት መበል 46 ዓመት ዝኽሪ ዓወት ሓለዋ ሰውራ ኢራን ኣብ ከተማ ቴህራን ኣብ ዘስምዖ መደረ እዩ። ፕሬዚደንት ፔዜሽኪያን ኢራን ዞባዊ ዘይምርግጋእ ትፈጥር ከም ዘላ ፕሬዚደንት ኣሜሪካ ዶናልድ ትራምፕ ንዝሃቦ መግለጺ ብምንጻግ ብኣንጻሩ ብደገፍ ኣሜሪካ ኣብ ፍልስጤም፣ ሊባኖስ፣ ሶርያ፣ ኢራንን ካልኦት ሃገራትን ሰላማዊ ህዝቢ ትድብድብ ዘላ እስራኤል ከም ዝኾነት ሓቢሩ። ኢራን ንኹሉ ብጸላእቲ ዝተፋሕሰ ውዲታት ንምፍሻል ከም እትጽዕር ፕሬዚደንት ፔዜሽኪያን ብተወሳኺ ኣነጺሩ። ኣብቲ ጽምብል ዝተሳተፉ ሓያሎ ኢራናውያን እገዳ ኣሜሪካ ንሃገሮም ሓድሽ ስግኣት ከም ዘይኮነ ብምሕባር ኢራን ጽልዋ እገዳታት ኣወጊዳ ብናይ ገዛ ርእሲ ዓቕሚ ኣብ ምዕባለ ክትበጽሕ ከም እትኽእል ናይ ዝሓለፉ 46 ዓመታት ታሪኽ ዘረጋግጾ ከም ዝኾነ ኣነጺሮም። ምምሕዳር ፕሬዚደንት ዶናልድ ትራምፕ ኣብ ዝሓለፈ ቀረባ መዓልታት ኣብ ልዕሊ ኢንዱስትሪ ነዳዲ ኢራን ሓድሽ እገዳ ድሕሪ ምጽዳቑ እቲ ሃገር ምስ ኣሜሪካ ዲፕሎማስያዊ ዝርርብ ከም ዘይተካይድ ምግላጻ ዝዝከር እዩ። መንግስቲ ህንዲ ሃገሩ ኣብ ዝመጽእ ዓመታት መጠን እተፍርዮን መልክዕ ሰደድ ናብ ካልኦት ሃገራት እትልኾን ኣጽዋር ንምዕባይ መደብ ከም ዘለዎ ኣፍሊጡ። ሚኒስትሪ ምክልኻል ራጅናዝ ሲንግ ትማሊ 10 ለካቲት ምኽንያት ስነ-ስርዓት መኽፋት ዝዓበየ ምርኢት ነፈርቲ ህንዲ ኣብ ዝሃቦ መግለጺ ኣብ ደቡብ ኤስያ እናዓበየ ዝኸይድ ዘሎ ወታደራዊ ሓይልን ጽልዋን መወዳድርታ ዝኾነ ቻይና ንምምካት
وتهدراوي عقمي حجرو زمناوي مقبارن معباين كم زادلي أسميرلو بزي كازي منستر راجناز عبتين حمشتا معلتات زغط المرئيت نفرتي هندي مستفلاليا هجرات بليونات دولارات زقمت وعل كتكتم تصبيت كم زلوا أفليتو نبوزح عمتات حانتي كابتن بدرجة عالم زعابيا شمت أزوار زنبرت هندي أبز أوان كمن عشتو نفرت وقع هليكوبتراتن كروز ميسايلن دا تقالل وتهدراوي أزوار ناب 75 هجرات كمتلقى تسابات يحبرو أبتو مرئيت اللي على 250 ناي وصاي كوبانيتات كمون منسترات مكلخالن كالوت وكلتن ناسات 3 هجرات يساتفو كمزلو منستري مكلخال هندي حبيرو بزي كازي حمشاي ولودو زخونا سراقاقا نفرتي وقع روسيان أمريكان نمرئيت قريبا كمزلوا أتم منستري متوسخي قليتو أب غواتيمالا لومي 11 لكاتيت حزبي التمالالس أوتوبوس بمصرافة بوحدو 51 سبات كم زموتو نسمى زي سيفلاو دهنة تهاجر بمتقاس مع كانت زينة أكاليحن እታ ልዕሊ 7 ሰባት ኣሳፊራት ጓዓዝ ዝነበረት ኣውቶቡስ 20 ሜትሮ ካብ ቁም ዝቕመቱ ድልድል ብምጽዳፍያ ነቲ ሓደጋ ተቓሊዓ ኣህሩታት ሲቪላዊ ድሕነት ሃገር ግዳያት ናይ መድሓን ስርሒት የካይዱ ከም ዘለዉ ተፈሊጡ ዛጌት ጠንቂ ናይቲ ሓደጋ ንምፍላጥ መርመራ ይካየድ ከም ዘሎ ተገሊጹሎ ፕሬዚደንት በርናንዶ ኣሬቫሎ በቲ ሓደጋ ዝተሰምዖ መሪር ሓዘን ብምግላጽ ናይ 3 መዓልታት ሃገራዊ ሓዘን ኣዊጅሎ كبراتن كبانون زينا قدم زامنا ارستاتو كندقملكم ባህላዊ ፌስቲቫል ኩንድራ ኣብ ምዕቃብ ባህላዊ ወርሻታት ዓቢ ተራ ከም ዘለዎ ተገሊጹ በጨፈር ትምህርቲ ዝወዶ ዝተወደበ ንዕቤት ትምህርቲ ዝሕግዝ ስልጠና ኣብ ከተማ ደቀ ምሓረ ተዋሂቡ ኣብ ዞባ ዓንሰባ ኣብ ምክታእ ገበናት ዝምስገን ገስጋስ ምዝገብ ከም ዘሎ ተገሊጹ ኣሜሪካን ደቡብ ኮርያን ብቐጥታዊ ተኹሲ ዝተሰነየ ሓበራዊ ወተሃደራዊ ልምምድ ሓይሊ ኣየርን ምድርን ከካይዳ ጀሚረን ፕሬዚደንት ኢራን መስዑድ ፔዘሽኪያን እቲ ኣሜሪካ ኣብ ልዕሊ ሃገሩ ከቢድ ዘቕጢ ክትገብር ትፍትር ከም ዘላ ወቒሱ ህንዲ መጠን እተፍርዮን መልክዕ ሰደድ ናብ ካልኦት ሃገራት እትልኾን ኣፅዋት ንምዕባይ መደብ ከም ዘለዋ ኣፍሪቃ ንስለም ከተረኺ መስገን ምስተርፍ መደባት ኤርቲቪ ክሓድገኩም ብወገነ ግን ብሩኽ መዓልቲ